ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርመኒ ሚድያ እዩ። ንሎሚ ረቡዕ 4 ግንቦት ዝሓዝናዮም ሓፀርቲ ዜናታት ሕጂ ናባኹም ክነብል ኢና። ንምክትታልኩም ንዕድም። ሽወደንን ፖላንድን ኣህጉራዊ ኮንፈረንስ ሓገዝ ንዩክሬን ከእንግዳ እየን። ማሕበር ፖሊስ ሽወደን ንመሪሕነት ክኸስስ ከም ዝኽእል ይግለጽ ኣሎ። ሽወደን ኤምባሲኣ ኣብ ኪቭ ዳግማይ ክትከፍት እያ። ሓምላይ ሰልፊ ሕፅረት ሕፁያት ኣለዎም ተባሂሉ። ኣርእስተ ዜናታት ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ጽባሕ ሓሙስ ሽወደንን ፖላንድን ኣህጉራዊ ኮንፈረንስ ሓገዝ ንዩክሬን ኣብ ከተማ ዋርሶ ከእንግዳ እየን ተባሂሉ። ዕላማ ናይዚ ኮንፈረንስ ሃገራት ነቲ ብሰንኪ ወራር ሩስያ ኣብ ልዕሊ ዩክሬን ተፈጢሩ ዘሎ ህጹጽ ሰብኣዊ ቅልውላው ገንዘባዊ ሓገዝ ከወፍያ፣ ከምኡውን ንናይ ነዊሕ እዋን ጠለባት እታ ሃገር ዝከኣለን ሓገዝ ከወፍያ ንምግባር እዩ፣ ብመሰረት ጸብጻብ ሬድዮ ሽወደን። ቅድሚ እዚ ወራር ሽወደንን ፖላንድን ኣብ ፖለቲካዊ ጉዳያት ክንድቲ ምስምማዕ ዘይነበረን ሃገራት እኳ እንተነበራ፣ ሕጂ ግና ኣብ ጉዳይ ዩክሬን ስጡም ናይ ሓባር ተወፋይነት የርእያ ምህላወን እዩ ተገሊጹ ዘሎ። እዘን ሃገራት ካብዚ ናይ ሓባር ስራሕ ብዙሕ ክረብሓ ከም ዝኽእላ ሚኒስተር ኣህጉራዊ ልምዓትን ምትሕግጋዝን ሽወደን ማቲልዳ ኣርናክሶን ንሬድዮ ሽወደን ሓቢራ ኣላ። ማሕበር ፖሊስ ሽወደን ንመሪሕነት ኣኽበርቲ ጸጥታ ክኸስስ ከም ዝኾነ ይግለጽ ኣሎ። ኣብ ዋዜማ ፋስጋ ኣብ ተኸስተ ናዕቢ ፖሊስ ግቡእ ግብረ መልሲ ብምሃብ ህይወቶም ክዕቅቡ ብዘይምኽኣሎም እቲ ማሕበር ክሲ ከእትወሎም ከም ዝኽእል ተሓቢሩ። ወኪል ጥዕናን ድሕነትን እቲ ማሕበር ንሬድዮ ሽወደን ኣብ ዝሃቦ ሓበሬታ፣ ኣብ እዋን እቲ ዕግርግር ፖሊስ ንገዛ ርእሶም ንምክልኻል ዘኽእሎም እኹል ዕጥቂ ከም ዘይነበሮም ኣመልኪቱ። ብሰንኪ እቲ ናዕብን ጎነጽን ልዕሊ 300 ሰብ መዚ ፖሊስ ኣብ እዋን ምኽባር ሕጊ ጉድኣት ከም ዝወረዶም ምግላጾም ተሓቢሩ ኣሎ። ካብ ሎሚ ረቡዕ ኣትሒዛ ሽወደን ኣብ ኪቭ ርእሰ ከተማ ዩክሬን ዝጸንሓ ኤምባሲ ዳግማይ ክትከፍት እያ ክብል ቤት ጽሕፈት ሚኒስትሪ ጉዳያት ወጻኢ ሽወደን ኣፍሊጡ። እቲ ኤምባሲ ምስ ምጅማር ወራር ሩስያ ኣብ ልዕሊ ዩክሬን ኩሎም ኣባላቱ ካብቲ ዓዲ ብምውጻእ ኤምባሲኡ ናብ ፖላንድ ኣዛዊርዎ ምጽንሑ ዝፍለጥ እዩ። ከም እነ ኣሜሪካን ዴንማርክን ዝርከበን ብርክት ዝበላ ካልኦት ሃገራት ኣብ ኪቭ ኤምባሲአን ዳግማይ ይኸፍታ ምህላውን ጸብጻብ ሬድዮ ሽወደን ኣመልኪቱ። ምስ ሃርመኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ዝመጽእ ዓርቢ ሰልፍታት ሽወደን ነቲ ኣብ መስከረም ዝካየድ ሃገራዊ ምርጫ ኣመልኪተን ብዕሊ ዝርዝር ሕፁያተን ዝምዝግባሉ ግዜ ዝውድኣሉ መዓልቲ እዩ። ዝበዝሓ ሰልፍታት ኣብ መላእ እታ ሃገር ኣብ ዝርከባ 290 ምምሕዳራት ከተማ ዝወዳደሩ ሕፁያት ከቕርባ እየን። እንተኾነ ግና ሓምላይ ሰልፊ ኣብ 219 ምምሕዳራት ከተማ ጥራይ ሕፁያት ከም ዝህልውን፣ እዚ ድማ ኣብ ርብዕተን ምምሕዳራት ከተማ ዝወዳደር ሕፁይ ክሓጽሮ ምዃኑን ሬድዮ ሽወደን ጸብጺባ ኣላ። እምበኣር ክቡራት ሰማዕትና፣ ንሕጂ ብሃርመኒ ሚድያ ዝተዳለዉ ዜናታት ሽወደን በዚ ተፈጺሞም ኣለዉ። ስለ ተኸታተልኩምና ኣዕዚዝና ንመስግን። ሰላም።